ክቡራት ተዓዘብትና፣ ዘለናዮ ቦታ ሳሪስ ኣዲስ ኣደይ ኣበባ ኮይኑ፣ ብምኽንያት ሓድሽ ዓመት እነቕርቦ መደብና እንዳቐጸለ እዩ። ሕራይ፣ ሰናይ ምክትታል። መጀመርያ፣ ምሉእ ስምካ? መጀመርያ ምሉእ ስመይ ፋኒኤል ተኸስተ ይበሃል። ኦኬ፣ ጽቡቕ ፋኒ። ብምኽንያት ሓድሽ ዓመትን በዓል ልደትን ሕቶታት ክንሓተካ ድሉው ዲኻ? ኦኬ፣ ሽግር የለን። ኦኬ፣ ካብዚአን ከኣ፣ ሓሙሽተ ሕቶ ክንሓተካ ኢና። ካብአን ሰለስተ እንተመሊስካ፣ ሞባይል ካርድ ወይ ከኣ 100 ብር ሽልማት ኣላትካ። ሕራይ ፋኒ፣ ተዳሊኻ ዲኻ? ቀዳመይቲ ሕቶ፣ ውርውር ከይተራእየ ዝወግእ ኲናት መን ይበሃል? እስከ ድገምለይ፣ ኣይሰማዕኹ። ክውርውር ከይተራእየ ዝወግእ ኲናት እንታይ ይበሃል? ክውርውር ዘይተራእየ ኲናት ዝወግእ እንታይ ይበሃል? ክውርውር ዘይተራእየ ኲናት እንታይ ይበሃል? ፍለጠለያ፣ ፍለጠለያ። ክውርውር ዘይተራእየ ኲናት ክወግእ እንታይ ይበሃል? ኣጆኻ ፈትን። ኣጆኻ ፈትን፣ ፈትን ኣጆኻ። ዛልክኒ? ፈትን። ክውርውር ዘይተራእየ ኲናት ዝወግእስ እንታይ ይበሃል? ኦኬ። ደሓን ፈትን፣ ዝኾነ ፈትን። ኣይፈለጥክዋን። እዚኦም ይፈልጦም እየ፣ እንታይ ይፈልጦም እየ? ፈለጥክዋን ሕጂ እዋን። ፈለጣን ደሎ መርገም ትበሃል። ኦኬ፣ እታ መልሲ እኳ መርገም እንድያ። መርገም፣ ከይተራእየ ዝውርውር ማለት እዩ። ብዝኾነ ካልኣይቲ ሕቶ ክሓተካ እየ። ወዲ ሰብ ክንደይ ሳምቡእ ኣለዎ? ሓደ። ኣይኮነን፣ ፈትን። ወዲ ሰብ ክንደይ ሳምቡእ ኣለዎ? ኣጆኻ፣ ኣጆኻ ፈትን። ክልተ። ኣኻ፣ ወዲ ሰብ ክልተ ሳምባ ኣለዎ፣ ሓደ በዚ፣ ሓደ በዚ ማለት እዩ። ሕራይ፣ ካልኣይቲ ሕቶ ምስላ እያ። ሰብ ኣብ ዓዱ እኽሊ ኣብ ዳሽ። ሰብ ኣብ ዓዱ እኽሊ ኣብ ዳሽ። ረዲኣትካ? ሰብ ኣብ ዓዱ እኽሊ ኣብ ዳሽ። እኽሊ ኣብ ቆፉ። ኣጆኻ ፈትን፣ ቀሪብካ። እኽሊ፣ ሰብ ኣብ ዓዱ፣ እኽሊ ኸኣ ኣብ ዳሽ፣ ኣብ ዓውዱ። ልክዕ። ኦኬ፣ መሊስካያ ኣላ። መሊስካያ ኣለኻ። ሓንቲ ተሪፋትካ ኣላ። ብዝኾነ፣ ብጣዕሚ ኢኻ ንፉዕ፣ ፋኑኤል። ዘሐጉስ እዩ። ማለት ኣይተጸበናን። ሕራይ፣ ኦኬ፣ ሳልሰይቲ ሕቶ። ምስላ እያ ክሓተካ። ባርያ ሓጋዚኣ እንተረኣየት ዳሽ። ባርያ ሓጋዚኣ እንተረኣየትስ ዳሽ። ባርያ ሓጋዚኣ ተራእየስ ዳሽ። ኦኬ፣ መሊስ፣ ኣይ፣ ረሲዐያ እምበር ይፈልጣ እየ። ግን ረሲዐያ ኣለኹ። ኣጆኻ፣ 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 ፈትን። ባርያ ሓጋዚኣ ተራእየስ። ካልእ ሕቶ ትቕይረለይ ዶ? እዚኣስ፣ ኦኬ፣ ደሓን ኣፍልጦ ክትኮነካ፣ ባርያ ሓጋዚኣ እንተረኣየት መዲዳ ትሓብእ እያ። እታ መልሲ። ኦኬ፣ ካልእ ሕቶ ክሓተካ እየ። እቲ ዝነውሐ እምባ ኣብ ኤርትራ መን ይበሃል? ኣበይ ቦታ ኸ ይርከብ? እቲ ዝነውሐ እምባ ኣብ ኤርትራ እምባ መጠራ ይበሃል። ኣይኮነን፣ ኣይኮነን። እምባ ርእሲ ቄሳር። ኣይኮነን። ፈትን፣ ኣጆኻ፣ ኣጆኻ፣ ፈትን። እምባ ራስ ዲሜራ። ኣጆኻ፣ ፈትን፣ ፈትን፣ ኣጆኻ። ብጣዕሚ ጽቡቕ ትፍትን ኣለኻ። ዝርከቦ እኮ በዚ ሰንዓፈ እንድዩ። ግን ዝርከቦ በዚ ሰንዓፈ እዩ። እምባ ፍርቂ መልሲ እኳ ዳርጋ መሊስካ ኣለኻ። እንታይ ይበሃል እቲ እምባ እያ ተሪፋትካ ዘላ። እምባ ተኺሎ ኣይኮነን። እምባ ተኺሎ። ኣይኮነን። ብዝኾነ ደሓን እቲ ዝነውሐ እምባ ኣብ ኤርትራ እምባ ሴራ እዩ ዝበሃል። ሴራ። ኣብ ንኡስ ዞባ ሰንዓፈ ኸዓ ይርከብ። እዚ ኸዓ ሕንቅል ሕንቅሊተይ ሓተካ። ኪድ ውዒላ ኣሰራ ዘይርከብ መን? ኪድ ውዒላ ኣሰራ ዘይርከብ ጽላሎት። ኪድ ውዒላ ኣሰራ መርፍእ። ኪድ ውዒላ ኣሰራ ዘይርከብ። ኣጆኻ፣ ኣጆኻ ፈትን። ጽላሎት ኣይኮነትን? ኣይ፣ ኪድ ውዒላ ኣሰራ ዘይርከብ። ኦኬ፣ ኣይ። ደሓን ክንቅይረልካ ኢና፣ ክንቅይረልካ ኢና፣ ክንቅይረልካ ኢና። ኪድ ውዒላ ኣሰራ ዘይርከብ መልሲ ንኣፍልጦ ክትኮነካ፣ መርከብ እያ፣ መርከብ። ኣብ ግዜ ገድሊ ኤርትራ ክንደይ ሚእታዊት ደቂ ኣንስትዮ ተሳቲፈን ወይ ክንደይ ሚእታዊት ደቂ ኣንስትዮ ነይረን? 50 ሚእታዊት። ኣጆኻ ፈትን፣ ቀሪብካ ኣለኻ፣ ፈትን። 35 ሚእታዊት። That's what's up, man. That's what's up. ደሓን ኢኻ። ብዝኾነ 30 ሚእታዊት እየን ነይረን እተን ደቂ ኣንስትዮ ኣብ ገድሊ ዝተሳተፋ። ብዝኾነ የቐንየልና ፋኒኤል፣ ካብ ብልቢ ኢና ነመስግን። ብምኽንያት ሓድሽ ዓመትን በዓል ልደትን ን2020 ወይ ትምነዮ ወይ ድማ ሰላምታ ከተመሓላልፍ ምስ ትደሊ ዕድል ክንበካ። ኦኬ። 2019 ተወዲኡ፣ 2020 እንኳዕ ብሰላም ኣብጽሓና። ንኹሎም መተዓቢተይን ፈተውተይን ክቡራት ስድራይን፣ ኣብዚ ስደት ዘለና ኩላትና ኸዓ እንኳዕ ናብ 2020 ኣብጽሓና ይብል። ብሰላም፣ ሰላም ኮይንልና 2020 ንሃገርና ንመለሰሉ እዋን ይግበረልና። ኩሎም ኣብ ወጻእን ኣብዚ ዓድን ኣብ ኤርትራን ዘለዉ ኸዓ እንኳዕ ኣብዚ ኣብቅዓና፣ እንኳዕ ርሑስ ሓድሽ ዓመትን ርሑስ ኣውደ ዓመትን ይግበረልና ይብል። ኦኬ፣ የቐንየልና ፋኒኤል። ብዝኾነ ካብቲ መልሲ ርብዒ ስለ ዝመለስካ ብልጫ ኣለካ። ብልጫኻ ኸዓ 100 ብር ክትከውን እያ። እሺ። ሸሊምካ ኣለኻ። Thank you. እሺ፣ thank you። የቐንየልና። Thank you። ዝኸበርኩም ተዓዘብትና፣ ዘለናዮ ቦታ ሳሪስ ኣዲኣበባ ናይ ባቡር መሳገሪ ኣከባቢ ኢና ዘለና። ብምኽንያት ሓድሽ ዓመትን በዓል ልደትን ዘዳለናዮ መደብ ኣሎ። ሰናይ ምክትታል። ሓደ ሰብ ኣለና፣ ሕቶታት ክንሓቶ ኢና። መጀመርያ፣ ሙሉእ ስምካ? ኣራይ፣ ስመይ ፍሳየ ተኽለ ሃይማኖት ይበሃል። ኦኬ፣ ጽቡቕ፣ ጽቡቕ ፍሳየ። ርሑስ ሓድሽ ዓመት። ኣሜን። ብምኽንያት ሓድሽ ዓመት ሕቶታት ክንሓተካ ኢና። ሓሙሽተ ሕቶታት ክንሓተካ ኢና። ካብአን ሰለስተ እንተመሊስካ 100 ብር ወይ ካርድ ናይ ሞባይል ብልጫ ኣላትካ። ሰናይ ምክትታል። ኦኬ፣ ኣራይ፣ ተዳልየ ኣለኹ። ኦኬ፣ ጽቡቕ። ጸገም የብሉን። ኣራይ፣ ሕቶ፣ እሺ። ኣራይ፣ ቀዳመይቲ ሕቶ፣ ሓንሳብ ምስ ወጻኻ ዘይትምለሰላ መን እያ? ሓንሳብ ምስ ወጻኻ? ሞት ምናልባት ክኸውን። ሞት። ሓንሳብ ምስ ወጻኻ ዘይትምለስ? ኦኬ፣ ማህፀን። እስከ ኣለኻ ካሊእ። ኦ፣ ንፉዕ፣ ንፉዕ። ናይ ሎማዓንቲ ንረኽበኩም ዘለና ሰባት እኳ ብጣዕሚ ንፉዓት ኢኹም ትመስሉ። ኦኬ፣ ኣነ ኸኣ ናይ ስፖርት እየ ክሓተካ። ኣብ 2015 ውድድር ጉያ ማለት ኣትሌቲክስ ቀዳማይ ኮይኑ ተሸላሚ ወርቂ መዳልያ ኣብ ቤጂንግ ቻይና ዝኾነ ኤርትራዊ ተወዳዳራይ ኣትሌት መን ይበሃል? ኦኬ፣ ኣትሌት ገብረእግዚኣብሄር። ኣይኮነን፣ ፈትን፣ ኣጆኻ። 2000? 15 ኣብ ውድድር ኣትሌቲክስ ናይ ቻይና ዝነበረ ማለት እዩ። ኣጆኻ፣ ፈትን፣ ፈትን፣ ደሓን ጸገም የብሉን። ኣይ፣ እዚኣስ ኣይፈለጥኳን ኣለኹ። ካልእ። ኦኬ፣ ጽቡቕ፣ ደሓን ምፍታን። ግርማይ ገብረስላሴ እዩ ዝበሃል። ሳልሰይቲ ኸኣ ምስላ እዩ። መሬት እንተ ትግልበጥ ዳሽ ምበለት ትበል። ዋይ። ሕቶታት ከበርቲዕኩማኒ ኢኹም። ገለ ምጸገብኩ እንድያ ትብል፣ እንታይ ከም ዝኾነት። ኩዕንቲ ምጸገብኩ። መሊሱ ኣሎ። ናይስ፣ ናይስ፣ ናይስ። ዘሐጉስ እዩ። ኦ፣ ብጣዕሚ ንፉዕ፣ ክልተ መሊስካ ኣለኻ። ሕጂ እውን ሓንቲ ሕቶ ኣነ ክሓተካ እየ። እታ ዝሓተካ ሕንቅሊት ሕንቅሊተ እያ። ኣጆኻ። ፈትን፣ ንፉዕ ኢኻ ዝርእየካ ዘለኹ። ድላዩ እንዳገበርናሉ ዝጸልኣና መን እዩ? ወይ ፍለጠለይ። ድላዩ እንዳገበርናሉ። ድላዩ እንዳገበርናሉ ዝጸልኣና። በቃ እዚኣ ትስገረኒ እሞ። ኣጆኻ ፈትን፣ ፈትን። ኦይ። ኦኬ፣ ደሓን። ድላዩ እናገበርናሉ ዝጸልኣና ዲያብሎስ እዩ ወይ ሸይጣን እዩ። ምስላ እዚኣ ኸኣ ጓል ዝተወከረ ምስ እዝጊ ዝተማኸረ። መሊስካየን ኣለኻ። ኣንበሳ ብጣዕሚ ንፉዕ። ብምኽንያት ሓድሽ ዓመትን በዓል ልደትን ወይ ድማ ንሓድሽ ዓመት 2020 ምንዮትካ ወይ ድማ ናይ እዋና መልእኽቲ ከተመሓላልፍ ዕድል ክህበካ እየ። ኦኬ፣ ብምኽንያት 2020 ንሙሉእ ህዝቢ ኤርትራ፣ መጀመርያ ሙሉእ ህዝቢ ኤርትራ፣ ንኹሉ ፈተውተይ፣ ስድራይ፣ ሙሉእ ኸኣ ርሑስ ሓድሽ ዓመት ይብል። ኦኬ፣ 2020 ብኸመይ ክትመጸካ ወይ ከመይ ክትከውን ትጽበያ? ኦኬ፣ ንሙሉእ ህዝቢ ኤርትራ መጀመርያ ዘመነ ሰላም ራህዋን ክኾነሉ ይምነ። ንዓና ኸኣ ሰላምን ቅሳነትን፣ ሃገርና ሰላም ከወርደላ ይምነ። የቐንየልና፣ የቐንየልና። ንፉዕ፣ ሰለስተ ሕቶ ስለ ዝመለስካ ካብ ሓሙሽተ ሕቶ ናይ 100 ብር ብልጫ ኣለካ። እሺ፣ ተቐበለኒ።